ከመይ ጸኒሕኩም ዝኸበርኩም ተኸታተልቲ ፈነወ ኤሪ ቲቪ? ብኣቆጻጽራ ሃገርና ፍርቂ መዓልትን ፈረቓን፣ ብGMT ድማ 9:30 ቅድሚ ቀትሪ ኣኺሉ ነዚ ዕለት ዝተዳለወ ዜናታት ውሽጢ ሃገርን ወጻእን ሒዝና ቀሪብና ኣለና። ዜና ዘቕርበልኩም ኣማኑኤል ኣልኣዛር እየ። ብርእሲ ዜና ክፍልም እየ። ሰናይ ምክትታል። ኣብ ዞባ ሰሜናዊ ቀይሕ ባሕሪ ሸፈነ ክታበት 85 ሚእታዊት በጺሑ። ኣብ ምምሕዳር ከባቢ ዓዲ ኣርዓዳ ንኡስ ዞባ ጋላ ነፍሒ መሬት ጤሳ ተዓዲሉ። ኣብ ሰንዓፈ መነባብሮ ዓይነ ስውራን ንምምሕያሽ ዝዝቲ ርክብ ተኻይዱ። ልዕሊ ፍርቂ ካብ ህዝቢ ደቡብ ሱዳን ሓደጋ ጥሜት ኣንጸላልይዎ ከም ዘሎ ተገሊጹ። ኣብ ልዕሊ ኢራን ስጉምቲ ንምውሳድ ዝቐረበ እማመ ተቓውሞ ገጢምዎ። ኒውክለሳዊ ኣጽዋር ንምውጋድ ዓለም ለኻዊ ስጉምቲ ክውሰድ ጻውዒት ቀሪቡ። ዝርዝር ዜና። ሚኒስትሪ ጥዕና ዝርግሐ ዝህቦ ኣገልግሎት ንምስፋሕን ንምምዕባልን ከምኡ እውን ኣፍልጦን ንቕሓትን ሕብረተሰብ ክብ ንምባል ብዘካየዶ ጻዕሪ ኣብ ዞባ ሰሜናዊ ቀይሕ ባሕሪ ሸፈነ ክታበት 85 ሚእታዊት በጺሑ ኣሎ። ከም ውጽኢቱ ድማ ስንክልናን ሃንደበታዊ ሞትን ዘስዕብ ዝነበረ ሕማማት ኣዝዩ ነክዩ። ንጸብጻብ ወኪል ኤሪና መሓሪ በላይ ኣዜብ ብርሃነ ከተቕርቦ እያ። ኣብ ርሑቕ ገጠራት ዞባ ሰሜናዊ ቀይሕ ባሕሪ ዝተደኮና ትካላት ጥዕና መድሃኒት ንምዕቃብ ዝሕግዝ ጸሓያዊ ጸዓት ስለ ዝተተኽለለን ሸፈነ ክታበት 85 ሚእታዊት ከም ዝበጽሐ ጨንፈር ሚኒስትሪ ጥዕና ሓቢሩ። ብሓፈሻ ኣንጻር ሸሞንተ ሕማማት ስሩዕ ክታበት ከም ዝወሃብ ዝጠቐሰ እቲ ጨንፈር፣ ንነብሰ ጾራት ዝወሃብ ክታበት ኣብ ምውሓስ ጥዕና ኣዴታትን ዕሸላትን ዓቢ ኣስተዋጽኦ ይገብር ከም ዘሎ ኣብሪሁ። ትካላት ጥዕና ኣብ ርእሲ እቲ ዝህቦ ኣገልግሎታት ኣፍልጦን ንቕሓትን ሕብረተሰብ ክብ ንምባል ብዘካየዶ ጎስጓሳት፣ ተርእዮ ስንክልናን ሃንደበታዊ ሞትን ዘስዕብ ዝነበረ ሕማማት ከም ዝነከየ፣ ኣብ ትካላት ጥዕና ዝተዋደደ መጸበዪ ነብሰ ጾራት እውን ውጽኢታዊ ኮይኑ ከም ዘሎ ጸብጻባት ናይቲ ጨንፈር የነጽር። ብሰንኪ ጉድለት ጽሬት ከጋጥም ዝጸንሐ ሕማማት ንምቁጽጻር ብዝተሰላሰለ ኮም ዝመርሖ ኣድማዒ መደባት ድማ፣ ተርእዮ ሕማም ትራኮማ ካብ ኣስታት 11 ሚእታዊት ናብ ኣስታት 3 ሚእታዊት ክወርድ እንከሎ፣ ዓሶ እውን ብዓቢ መጠን ከም ዝነከየ ክፍለጥ ተኻኢሉ። ኣብ ዞባ ሰሜናዊ ቀይሕ ባሕሪ ዝርግሐን ብቕዓትን ትካላት ጥዕና ንምርግጋጽ ብዝተኻየደ ገዚፍ ወፍሪ፣ ብሓፈሻ ልዕሊ 90 ሚእታዊት ካብ ህዝቢ እቲ ዞባ ኣገልግሎት ጥዕና ከም ዝረክብ፣ 74 ሚእታዊት ካብኡ ድማ ነቲ ኣገልግሎት ኣብ ውሽጢ 10 ኪሎ ሜተር ከም ዝረኽቦ ይፍለጥ። መስርሕ ምዕዳል መሬት ጤሳ ኣብ ዞባ ማእከል ከም ዝጀመረ ይፍለጥ። ድሮ እውን ምምሕዳራት ከባቢ እምበይቶ፣ ዓደምዘማት፣ ላጎይንን በለዛን ዓዲለን ኣለዋ። ከም መቐጸልታ ናይዚ፣ ዝሓለፈ ቀዳም 24 ለካቲት ዘድሊ ቅጥዕታት ዘማልኡ 578 ተወላዶ ምምሕዳር ከባቢ ዓዲ ኣርዓዳ እውን ተዓዲሎም። ወኪል ኤሪና ዳንኤል ወልዱ ንዘዳለዎ ጸብጻብ ዳናይት ገብረሂወት። ኣብ ምምሕዳር ከባቢ ዓዲ ኣርዓዳ ንኡስ ዞባ ጋላ ነፍሒ ኣብ 2014 ብሚኒስትሪ መሬት ማይን ኣከባብን ብዝወጸ መምርሒ መሰረት 138 ደቂ ኣንስትዮ ንዝርከብኦም 440 ዜጋታት መሬት ጤሳ ተዓዲሉ። ብ24 ለካቲት ኣብ ዝተኻየደ መስርሕ ምዕዳል፣ ሓላፊ ጨንፈር ሚኒስትሪ መሬት ማይን ኣከባብን ዞባ ማእከል ኣቶ መኮነን ማኢል፣ እቲ ክዕደል ዝተዳለወ መሬት 1139 ቃጽዖታት ምዃኑ ብምሕባር፣ ብዝተፈላለየ ምኽንያታት ካብዚ ዕደላ እዚ ዝተረፉ ዘድሊ ቅጥዕታት ምስ ኣማልኡ ክወሃቡ ምዃኖም ኣብሪሁ። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ ኣብ ዘስምዖ ቃል፣ ነቲ መስርሕ ኣብ መፈጸምትኡ ንዘብጽሑ ኣካላት መንግስትን ሽማግለ ጤሳ ዓድን ምስጋና ኣቕሪቡ። ኣቐዲሙ ኣብ ምምሕዳራት ከባቢ እምበይቶ፣ ዓደምዘማት፣ ላጉን፣ ንኡስ ዞባ ጋላ ነፍሒ፣ ከምኡውን ምምሕዳር ከባቢ በለዛ፣ ንኡስ ዞባ ሰረጀቓ መሬት ጤሳ ከም እተዓደለ ይፍለጥ። ሓላፊ ጨንፈር ሚኒስትሪ መሬት ማይን ኣከባብን ዞባ ማእከል ኣቶ መኮነን ማኢል ንኤሪና ኣብ ዝሃቦ ሓበሬታ፣ እቲ ተጀሚሩ ዘሎ መስርሕ ኣብ ኩለን ዓድታትን ምምሕዳራት ከባብን ብዝወጸ ናይ ግዜ መቓን ክካየድ ምዃኑ፣ ስለዚ ድማ ሽማግለታት ጤሳ ሰነዳተን ኣጻፊፈን ክጸንሓ ኣዘኻኺሩ ምንባሩ ይፍለጥ። ኣብ ዓዲ ግቡእ ቅጥዕታት ኣማሊኡ ዝግብኦ ሰነዳት ኣቕሪቡ ምስ ወደአ፣ ሽማግለ ጤሳ ብህዝቢ ዝተመርጹ ሽማግለ ጤሳ ኣለዉ። እዞም ሽማግለ ጤሳ እዚኦም ነቲ ዝተኣከበ ሰነዳት ወይ ከዓ ፋይላት ሓደ ብሓደ ድሕሪ ምጽራይ ናብ ጨንፈር መሬት እዮም ዘረክብዎ። ኣብ ጨንፈር መሬት ብግቡእ ምስ ተረከብናዮ ኣብ ዳታ ከም ዝኣቱ ወይ ድማ ኣብ ኮምፒውተር ከም ዝምዝገብ ተገይሩ፣ ብድሕሪኡ እቲ መስርሕ ምጽራይ በዚ እዩ መጀመርያ ዝጅመር። ነፍሲ ወከፍ ዓዲ በቲ ብዓዲ ጀሚራ እቲ ናይ ምኽላል ሕቶ ምስ ኣቕረበት፣ ተኸሊሉ ብኣጠቓቕማ መሬት ተራእዩ ፕላን ምስ ጸዲቑ ኣባና ምስ መጸ እቲ መስርሕ ናይ ምጽራይ እቲ መስርሕ ናይ ዕደላ ክካየድ ጸገም የብሉን። ብኸምኡ ኢና ከዓ ሒዝናዮ ዘለና። እተን ክሳብ ሕጂ ኣብ ኢድና ዝበጽሐ ፕላንን ተዳልዩ ጸዲቑ ኣብ ኢድና ዝበጽሐ እቲ ዕደላ ክካየደለን እዩ። እተን ብሕጂ ዝመጻ ከዓ ኣብ ፕላንን ተዳልዩ ተወዲኡ ናባና ኣብ ዝመጻሉ እዋን ከዓ እቲ ፕሮሰስ ማለት እቲ ናይ ምጽራይ ስራሕ ክንቅጽሎ ኢና። ብዝተፈላለየ ምኽንያት ተሪፉ እውን ተሪፉ ማለት ኣይኮነን። ስለዚ በብእዋኑ ክስዕብ ስለ ዝኽእል ብዙሕ ዘጸግም ነገር ዘሎ ኮይኑ ኣይስምዓንን ብወገነይ። ዝኾነ ሓበሬታ ተደልዩ ሰብ ከዓ መጺኡ ኣብቲ ቤት ጽሕፈት ክሓትት ይኽእል፣ ግቡእ ኣገልግሎት ክንህቦ ከዓ ግቡእ እዩ። ሃገራዊ ማሕበር ዓይነ ስውራን ኤርትራ ማሕበረ ቁጠባዊ መነባብሮ ኣባላቱ ንምምሕያሽ ክግበር ብዛዕባ ዝግብኦ ንጥፈታትን ኮማዊ ምትሕግጋዝን ንምዝታይ ብ18 ለካቲት ኣብ ከተማ ሰንዓፈ ርክብ ኣካይዱ። ኣብቲ ኣባላት ማሕበር፣ ኣመሓደርቲ ከባብን ዝምልከቶም ኣካላት መንግስትን ዝተረኽብሉ ኣኼባ ኣቦ ወንበር ሃገራዊ ማሕበር ዓይነ ስውራን ኤርትራ ኣቶ ዳዊት ፍስሃ ኣብ ዝሃቦ መብርሂ፣ ተሳታፍነት ዓይነ ስውራን ኣብ ኩሉ መዳያት ክብ ንምባልን መሰረታዊ መሰላቶም ንምኽባርን ብደረጃ ሃገር ሰፊሕ ጎስጓሳት ከም ዝተኻየደ ጠቒሱ፣ እቲ ጻዕሪ ኣብ ምብራኽ ንቕሓት ዘይነዓቕ ኣስተዋጽኦ ከም ዝገበረ ኣረዲኡ። ኩነታት ኣባላት ኣጽኒዕካ ቁጠባዊ ደገፍ ንምግባር ማሕበር ይሰርሕ ከም ዘሎ ጠቒሱ ድማ፣ ናይዚ ዕድል ተጠቀምቲ ዝኾኑ ዓይነ ስውራን ምስ ኣለይቶምን መቕርቦምን ብምድግጋፍ ጸገማቶም ንምፍታሕ ክጽዕቱ ተላብዩ። ኣማኻሪ ማሕበር ዓይነ ስውራን ኤርትራ ኣቶ ገብረመስቀል ፍስሃ ብወገኑ፣ ዓይነ ስውራን ነብሶም ክኽእሉን ንከባቢኦም ጽቡቕ ኣብነት ክኾኑን ዝተገብረ ጻዕሪ ኣተባባዒ ውጽኢት ከም ዝተረኽቦ ብኣብነት ኣሰንዩ ድሕሪ ምግላጽ፣ ሕብረተሰብ ብሓፈሻ መቕርብ ድማ ብፍላይ ኣብ ዝግበር ጻዕሪ ክተሓጋገዙ ጸዊዑ። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽክር ድማ፣ ዓይነ ስውራን ዜጋታት ተጠቀምቲ ናይ ኩሉ ዝዋደድ ኣገልግሎታት ንክኾኑ ማሕበር ሓያል ጻዕሪ የካይድ ከም ዘሎ ብምሕባር፣ ዓይነ ስውራን ነብሶም ክኽእሉ ኣብ ዝግበር ጻዕሪ ኩሎም ኣካላት መንግስቲ፣ ምምሕዳራትን ሕብረተሰብን ምትሕግጋዞም ከዕዝዙ ተላብዩ። ኣብ 1996 ዝቖመ ሃገራዊ ማሕበር ዓይነ ስውራን ኤርትራ ኣብ ሓሙሽተ ዞባታት ጨናፍር ዘለዎ ኮይኑ፣ ዛጊት 3000 ኣባላት ይጥርንፍ። ነበርቲ ሓውሲ ከተማ ጾሮና ኣብ መፋርቕ ናይ ዝሓለፈ ዓመት ዝተተኽላ ክልተ ሓደስቲ ጀነሬተራት ንዝነበሮም ሕጽረት ጸዓት ብምፍታሕ ኣብ ዕለታዊ ንጥፈታቶም ሩፍታ ከም ዝፈጠራ ገሊጾም። በዚ ተዋዲዱ ዘሎ ኣገልግሎት ጸዓት ኤሌክትሪክ ኣብያተ ንግድን ናይ ጽርበት ዕንጸይትን ሓጺንን ትካላትን ንጥፈታተን ከማዕብላ ዕድል ከም ዝረኸባ እቶም ወሃብቲ ርእይቶ ሓቢሮም። ኣመሓዳሪ እታ ሓውሲ ከተማ ኣቶ ተኽለኣብ ገብሩ ኣብዚ ግዜ እዚ ን2300 ኣባይቲ ከምኡ እውን ጎደናታት ኣገልግሎት ኤሌክትሪክ ይዕደል ከም ዘሎ ብምሕባር፣ ኣብቲ ከባቢ ንዝርከባ ሰለስተ ዓድታት ንምዝርጋሕ መጽናዕቲ ተኻይዱ ከም ዘሎ ኣብሪሁ። ኣገልግሎት ቀረብ ማይ ንምዕባይ እውን ብዘይካቲ ብቦጣትን ብሰለስተ መዐደሊ ነቑጥታትን ዝወሃብ ኣገልግሎት ናብ ኣባይቲ ሻምብቆታት ንምዝርጋሕ ብዝወጸ መደብ ዛጊት ኣብ 125 መንበሪ ኣባይቲ ተኣታትዩ ምህላዉ እቲ መስርሕ ድማ ቀጻሊ ምዃኑ ኣረዲኡ። ኣብ ሓውሲ ከተማ ጾሮና ካብ መባእታ ክሳብ ካልኣይ ደረጃ ዝተዘርግሓ ኣብያተ ትምህርቲ፣ ማእከል ጥዕናን ፕሮጀክት ጽሩይ ማይን ዘጠቓለሉ ትካላት ማሕበራዊ ኣገልግሎት ይርከቡ። ሃገራዊ ማሕበር መንእሰያትን ተማሃሮን ኤርትራ ጨንፈር ዞባ ጋሽ ባርካ ኣብ ንኡስ ዞባታት ባረንቱ፣ ሃይኮታን ሻምብቆን ብሞያታት ኤዲቲንን ግራፊክስን ስነ ጽባቐ ጸጉሪ ርእስን ዘሰልጠኖም 90 መንእሰያት ኣመሪቑ። እቲ ስልጠናታት ኣብ ንኡስ ዞባ ባረንቱ ን15 መንእሰያት ናይ ኣርባዕተ ኣዋርሕ ስልጠና ኤዲቲንን ግራፊክስን፣ ን25 መንእሰያት ድማ ናይ ሰለስተ ኣዋርሕ ስልጠና ስነ ጽባቐ ጸጉሪ ርእሲ ክኸውን እንከሎ፣ ኣብ ንኡስ ዞባ ሃይኮታን ንኡስ ዞባ ሻምብቆን ን50 መንእሰያት ዝተዋህበ ስልጠና ድማ ናይ ስነ ጽባቐ ጸጉሪ ርእሲ ምዃኑ ተፈሊጡ። እቲ ስልጠናታት መንእሰያት ሞያ ቀሲሞም ነብሶም ኮይኖም ንስድራ ቤቶም ንክኣልዩ ዝዓለመ ምዃኑ ኣብ 2017 ዝሰልጠኑ 200 መንእሰያት ንነፍሲ ወከፎም መበገሲ ዝኾኖም ብገንዘብ 20,000 ናቕፋ ወይ ብንብረት ዋጋ 20,000 ናቕፋ ወለድ ዘይብሉ ልቓሕ ብምሃብ ክሳብ ወርሒ ግንቦት 2018 ናይ ምጥያሶም መደብ ከም ዘሎ ኣብ ሃማመተኤ ዞባ ጋሽ ባርካ ሓላፊ ክፍሊ ፕሮጀክታት ኣቶ ዳንኤል ኣብርሃ ገሊጹ። ኣቦ ወንበር መንእሰያት ሰራሕተኛታት ኣብቲ ዞባ መንእሰይ ስምረት ገብረመድህን ብወገኑ፣ ኣብ ርእሲ እቲ ሞያዊ ስልጠናታት ስፖርታዊ ንጥፈታት ንምብርባርን ተመክሮ ናይ ምልውዋጥ መድረኽ ንምፍጣርን ጻዕርታት ከም ዝካየድ ሓቢሩ። ሰልጠንቲ ንዝቐሰምዎ ሞያን ፍልጠትን ብግቡእ ተጠቒሞም ንነፍሶም ተለዊጦም ንከባቢኦም ኣርኣያ ክኾኑ ዘዘኻኸረ ሓላፊ ፖለቲካውን ውድባውን ጉዳያት ጨንፈር ሃማመተኤ ዞባ ጋሽ ባርካ ኣቶ ማሪቆስ ግርማጽዮን፣ ኣብዚ ዓመት እዚ ኣብ 12 ንኡስ ዞባታት ዞባ ጋሽ ባርካ ን400 መንእሰያት ብ10 ዓይነት ሞያታት ንምስልጣን መደብ ከም ዘሎ ኣብሪሁ። ኣብያተ ትምህርቲ ሰሜናዊ ምዕራብ ኣስመራ ብ22 ለካቲት ኣብ ምሕያል መስርሕ ምምሃርን ምስትምሃርን ዝዝቲ ኣኼባ ኣካይደን። ኣብቲ ዳይሬክተራት፣ ሱፐርቫይዘራትን ኮሚተ ወለድን ዝተሳተፍሉ ርክብ፣ ብወገን ተምሃሮን መምህራንን ኣብ ዝረኣዩ ጸገማትን ንምፍትሖም ክግበር ዘለዎ ውህደትን ጻዕርን ብሰፊሑ ተዘትዩ። ብዘይካዚ ኣብ ቀዳማይ ሰሚስተር በብቤት ትምህርቱ ዝነበረ እወታውን ኣሉታውን ጎንታት ብዝርዝር ቀሪቦምን ምልውዋጥ ሓሳባት ተኻይድሎምን። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ክፍሊ ሓፈሻዊ ትምህርቲ መምህር ሰርጹ ተኽላይ ኣብ ዘስምዖ ቃል፣ ተሳትፎ ኮም ኣብ ምርግጋጽ ኣብያተ ትምህርቲ ክዓዝዝ ተላብዩ። ኣብ ሰሜናዊ ምዕራብ ኣስመራ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ ኣስታት 21,000 ተምሃሮ ዘእንግዳ 37 ኣብያተ ትምህርቲ ይርከባ። ዝስዕብ ዜና ወጻኢ እዩ፣ ምክትታልኩም ደጊመ ይዕድም። ዜና ወጻኢ። ልዕሊ ፍርቂ ካብ ህዝቢ ደቡብ ሱዳን ሓደጋ ጥሜት ኣንጸላልይዎ ከም ዘሎ መንግስቲ እታ ሃገር ገሊጹ። ብመሰረት ጸብጻባት እቲ መንግስቲ፣ ህጹጽ ረድኤት እንተዘይተገይሩ፣ ዩኒቲን ጆንግሊንን ኣብ ዝርከበአን 11 ዞባታት ሰብኣዊ ቅልውላውን ክሳራን ከይክሰት ስግኣት ኣሎ። መንግስቲ ደቡብ ሱዳን ዝሓለፈ ዓመት ሓደጋ ጥሜት ብወግዒ ከም ዝኣወጀ ዘመልከቱ ጸብጻባት፣ ድሕሪ ዝተገብረ ኣህጉራዊ ሓገዝ ግና ከም ዘልዓሎ የረድኡ። ይኹን እምበር፣ ኣብዚ ዓመት እዚ ዝኸፍአ ኩነታት ጥሜት ይኽሰት ከም ዘሎ፣ በዚ ድማ እቲ ህጹጽ ናይ እዋን ሓደጋ ድንጋገ ደጊሙ ክእወጅ ከም ዝኽእል ሰብ መዚ እታ ሃገር ገሊጾም። ንግዳያት ደቡብ ሱዳን ንምርዳእ ኣብ 2018 ካብ ዝተኣትወ ኣህጉራዊ መብጽዓ ዛጊት 4 ሚእታዊት ጥራይ ተግባራዊ ከም ዝኾነ፣ እዚ ድማ ዝጥቀስ ተራ ክህልዎ ከም ዘይክእል ብኣግኡ ተሓቢሩ ኣሎ። ኣብ ደቡብ ሱዳን ኣብ 2013 ዝተወልዐን ዝቕጽል ዘሎን ዓሌታዊ መልክዕ ዝሓዘ ግጭት ምስ ደርቂ ተደሚሩ ንጽላት ሕርሻ እታ ሃገር ብኸቢድ ከም ዝሃሰዮ ጸብጻባት ይጠቕሱ። በቲ ግጭት ዓሰርተታት ኣሽሓት ከም ዝቖሰሉን ልዕሊ 2 ሚልዮን ዓዶም ገዲፎም ከም ዝተመዛበሉን ዝፍለጥ ኮይኑ፣ ንምፍትሑ ኣብ ትሕቲ ጽላል ኢጋድ ክካየድ ዝጸንሐ ፈተነታት ዛጊት ዝኾነ ፍረ ከም ዘይተረኽቦ ተገሊጹ። ኢራን ናብ ዕጡቓት ሑቲን ናይ የመን ንዝሓልፍ ኣጽዋር ብዘይ ምኽልካላ ኣብ ልዕሊኣ ስጉምቲ ንምውሳድ ኣብ ባይቶ ጸጥታ ዝቐረበ እማመ ኣይተዓወተን። ነቲ ብሪጣንያ ብምትሕብባር ኣሜሪካን ፈረንሳን ዘቕረበቶ እማመ፣ ሩስያ ብ26 ለካቲት ናይ ቀውፊ መሰላ ተጠቒማ ከም ዝተቓወመቶ ተቓሊሑ። ሩስያ እቲ ኣብ ልዕሊ ኢራን ዝቐረበ ክሲ ጭብጢ ከም ዘይብሉ ብምሕባር፣ ኣብ ልዕሊኣ ክውሰድ ንዝኽእል ስጉምቲ ከም ዘይትቕበሎ ሓቢራ ኣላ። ጉዳይ የመን ሰላማዊ ፍታሕ ክረክብ ዘለዋ ድሌት እትገልጽ ኢራን፣ ነቲ ብሃገራት ምዕራብ ዝቐረበ ክሲ መሰረት ኣልቦ ክትብል ምንጻጋ ጸብጻባት የመልክቱ። ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ፣ ብጉዳይ ኒውክለሳዊ መደባት ኣብ ልዕሊ ኢራን ሓድሽ እገዳ ንምጽናዕ ውጥን ከም ዘለዋ ዝፍለጥ ኮይኑ፣ እዚ ሓድሽ ክሲ ነቲ መደብ ንምቅልጣፍ ምዃኑ ተንተንቲ ይእምቱ። ኒውክለሳዊ ኣጽዋር ንምውጋድ ዓለምለኻዊ ስጉምቲ ክውሰድ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረስ ጸዊዑ። ሚስተር ጉተረስ ብ26 ለካቲት ኣብ ከተማ ጀኔቫ ስዊዘርላንድ ኣብ ዝሃቦ መግለጺ፣ ሰብኣውን ንዋታውን ክሳራ ኒውክለሳዊ ኣጽዋር ብናህሪ ይውስኽ ከም ዘሎ ብምሕባር፣ ብፍላይ እተን ኣብ ምፍራይን ምሽማትን ዝርከባ ሃገራት ንምግትኡ ዕቱብ ስጉምቲ ክወስዳ ኣተሓሳሲቡ። ብደረጃ ዓለም ንሸመተ ኣጽዋር ዓመታዊ 1.5 ትሪልዮን ዶላር ከም ዝሃልኽ ዝገለጸ ኣንቶኒዮ ጉተረስ፣ ከም ሳዕቤኑ ብዝሒ ኒውክለሳዊ ኣጽዋር ኣብ ዝለዓለ ጥርዙ ዓሪጉ ከም ዘሎ ኣረዲኡ። ብመሰረት ጸብጻባት፣ ኣብዚ እዋን እዚ ልዕሊ 150,000 በብዓይነቱ ኣጽዋር ኣብ ዝተፈላለያ ሃገራት ተዘርጊሑ ከም ዘሎ ተፈሊጡ። ሓያላን ሃገራት ጽልወአን ንምዕባይ ብብዝሒ ኒውክለሳዊ ኣጽዋር ኣብ ምሽማት ከም ዝርከባ፣ እዚ ድማ ነቲ ኣዕናዊ ኣጽዋር ንምግታእ ንዝካየድ ጻዕሪ ዝጻረር ምዃኑ ተዓዘብቲ ይገልጹ። ኣሜሪካ ካብ 2019 ኣብ ቀረብ ዘይተጻረየ ነዳዲ ንሩስያ ክትበልጻ ከም እትኽእል ኣህጉራዊ ወኪል ጸዓት ኣሚቱ። እታ ሃገር ንመዓልቲ ኣስታት 10 ሚልዮን በርሚል ዘይተጻረየ ነዳዲ ተፍሪ ከም ዘላ፣ እዚ ድማ ድሕሪ 1970 ካብ ዘፍረየቶ ተመሳሳሊ መጠን ዝዓበየ ምዃኑ እቲ ኣህጉራዊ ወኪል ገሊጹ። እቲ ወኪል ኣብ ጸብጻቡ እቲ ፍርያት ኣብ ዝመጽእ ዓመት ናብ ልዕሊ 11 ሚልዮን በርሚል ክብ ክብል ከም ዝኽእል፣ በዚ ድማ ካብቲ ሩስያ እተፍርዮ መጠን ክዓቢ ተኽእሎ ከም ዘሎ ግምታቱ ሂቡ ኣሎ። ኩባንያታት ማሕበራዊ መራኸቢታት ኣብ መርበባተን ንዝዝርጋሕ ትሕዝቶ ክመምያ ብዘይምኽኣለን ኣብ መንእሰያት ብሓፈሻ ትሕቲ ዕድመ ድማ ብፍላይ ሳዕቤናቱ እናዓበየ ከም ዝመጸ ዝተኻየደ መጽናዕቲ ሓቢሩ። ብመሰረት መጽናዕቲ ኣብ ገጻት ማሕበራዊ መራኸቢታት ዝዝርጋሕ ጾታውን ካልእ ዘይስነ ምግባራዊ ትሕዝቶን ዘለዎ መልእኽታት ስነ ኣእምራዊ ጸቕጢ ይፈጥር ከም ዘሎ ተፈሊጡ። ልዕሊ 83 ሚእታዊት ካብ ትካላት ማሕበራዊ መራኸቢታት ንዝስደድ ዘይስነ ምግባራዊ ትሕዝቶ ዘለዎ መልእኽታት ከም ዘይቆጻጸራ እዩ ዝግለጽ ዘሎ። መንግስቲ ፓኪስታን ኣሜሪካ ንሃገሩ ኣብ መዝገብ መወልቲ ሽበራውያን ብምስፋር ቁጠባዊ ማሕንቆታት ክትገብረላ ትጽዕር ከም ዘላ ወቒሱ። ሚኒስትሪ ፋይናንስ እታ ሃገር ብ26 ለካቲት ኣብ ዘውፅኦ መግለጺ ኣሜሪካ ነተን ንፓኪስታን ዝሕግዛ ሃገራት ኣብ መዝገብ መወልቲ ሽበራውያን ከእትወኣ ከም ዘገደደተን፣ እዚ ድማ ኮነ ኢልካ ቁጠባዊ ቅልውላው ንምፍጣር ዝዓለመ ምዃኑ ኣረዲኡ። ምምሕዳር ፕረዚደንት ዶናልድ ትራምፕ ፓኪስታን ንሽበራውያን ከም እትድግፍ ብምውቃስ ሃገሩ ክትገብረላ ንዝጸንሐት ቁጠባዊ ሓገዝ ከም ዘቋረጸቶ ኣብ መጀመርያ ናይዚ ዓመት እዚ ምሕባሩ ይዝከር። ድሕሪ እዚ ስጉምቲ እዚ ድማ ዝምድና ክልቲአን ሃገራት እናንቆልቆለ ከም ዝመጸ ጸብጻባት ይሕብሩ። ኣብ ከተማ ሮማ ኢጣልያ ተኸሲቱ ዘሎ በረድ ዝዓብለሎ ጽዑቕ ውርጪ ኣብ ነበርቲ ማሕበረ ቁጠባዊ ጸገማት ፈጢሩ። ብሰንኪ እቲ ዘይንቡር ኩነታት ኣየር ብርክት ዝበላ ኣብያተ ትምህርቲ ኣገልግሎት ኣቋሪፀን ከም ዝወዓላ ዘመልከቱ ጸብጻባት ኣብ መጓዓዝያ ምድርን ኣየርን ዕንቅፋት ከም ዘስዓበ ኣረዲኦም። እቲ ሕማቕ ኩነታት ኣየር ኣብ ዝሓለፉ 6 ዓመታት ኣብታ ከተማ ካብ ዝተኸስቱ ተመሳሰልቲ ተርእዮታት ዝበርትዕ ምዃኑ ተፈሊጡ። ብመሰረት ግምት ክኢላታት ሜትሮሎጂ ኣብዚ ሰሙን እዚ ኣብ ሓያሎ ከባቢታት ኢጣልያ በረድ ዝዓብለሎ ሕማቕ ኩነታት ኣየር ክኽሰት እዩ። ናይ መወዳእታ ዜና። ብወለዶ ሚለንያልስ ዝፍለጡ ድሕሪ 1980ታት ዝተወልዱ ሰባት ኣብ ታሪክ ዘርኢ ወዲ ሰብ እቶም ዝኸረሹ ምዃኖም ክኢላታት ጥዕና ሓቢሮም። እቶም ክኢላታት ብዘካየድዎ መጽናዕቲ ካብ መወዳእታ 1980ታት ንድሓር ካብ ዝተወልዱ ሰባት ብገምጋም 7 ካብ 10 ኣብ ማእከላይ ዕድመ ምስ በጽሑ ከም ዝኽርሹ ኣብ መደምደምታ ክበጻሕ ከም ዝተኻእለ ገሊጾም። ምቹእ መነባብሮ፣ ቴክኖሎጂያዊ መሳለጥያታትን ልዑል ቀረብ ሰብሓዊ ትሕዝቶ ዘለዎም መግብታትን ገለ ካብቶም ጠንቅታት ምዃኖም ተፈሊጡ ኣሎ። ምኽራሽ ንልዕሊ 13 ዓይነት ሕማማት መንሽሮ ከም ዘቃልዕ ዝሓበሩ እቶም ክኢላታት ሰባት ኣብ ኣመጋግብኦም ምቁጽጻር ክገብሩን ኣካላዊ ምንቅስቓስ ከዘውትሩን ጸዊዖም። እቲ ሓደገኛ ተርእዮ ብፍላይ ኣብተን ብቁጠባ ዝበልጸጋ ሃገራት እናገነነ ይመጽእ ከም ዘሎ ጸብጻባት ጥዕና የረድኡ። ዜና ኣብዚ ተወዲኡ ኣሎ። ምስ ተረፉ መደባት ኤሪ ቲቪ ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኣብ ቤት ትምህርቲ ዋርሳይ ይከኣሎ ሳዋ ዝካየድ ዘሎ ውድድራት ዝሓለፈ ሰሙን እውን ቀጺሉ ነይሩ። ኣብቲ ዝተኻየደ ውድድራት ዝተረኸበ ውፅኢት ምስ እንምልከት ኣብ ኩዕሶ እግሪ ደቂ ኣንስትዮ ጋንታ ዛራ ንጋንታ ምስል 5-0፣ ጋንታ ዓራግ ንሆሚብ 2-1፣ ኣብ ኩዕሶ መርበብ ደቂ ኣንስትዮ ዓራግ ንደንደን 3-2፣ በይሉል ድማ ንመሰል 3-0። ኣብ ኩዕሶ ሰኪዔት ደቂ ኣንስትዮ ዓራግ ንዛራ 30-17፣ መሰል ንደንደን 27-25። ኣብ ውድድራት ኣትሌቲክስ ድማ ደቂ ተባዕትዮ ናይ 3000 ሜትሮ ቀዳማይ ሃብቶም ገብረመድህን ካብ ጋንታ ቢሻ፣ ካልኣይ ዘመንፈስ መብራህቱ ካብ ጋንታ ደንደን፣ ሳልሳይ ሙስጦፋ ያሲን ካብ ጋንታ ቢሻ። ካብ ደቂ ኣንስትዮ ናይ 3000 ሜትሮ ቀዳመይቲ ሚካኤል ጸገዝኣብ ካብ ጋንታ ቤሉል፣ ካልኣይቲ ዮርዳኖስ ኣድሓኖም ካብ ጋንታ ዛራ፣ ሳልሰይቲ ድማ ሓጉሽ በላይ ካብ ጋንታ ሆሚ ብምዃን ተዓዊተን። ብሃማመተ ንኡሳን ዞባታት ሰንዓፈን ዓዲ ቀይሕን ተወዲቡ ብምትሕብባር ኮሚሽን ስፖርትን ክልቲኤን ንኡሳን ዞባታት ንኣርባዕተ ሰናብቲ ክካየድ ዝተመደበ ቅድድም ብሽክለታ ደቂ ተባዕትዮን ደቂ ኣንስትዮን ትማሊ ሰንበት ንኻልኣይ ሰሙኑ ኣብ ከተማ ዓዲ ቀይሕ ተኻይዱ። ኣብቲ ተቐዳደምቲ ደቂ ተባዕትዮ ኣብ ሰለስተ ዲቪዥናት፣ ደቂ ኣንስትዮ ኣብ ሓደ ዲቪዥን ተጠርኒፎም ዘካይድዎ ዘሎ ውድድር ንኡስ ዞባ ሰንዓፈ ዓብላልነት ብምርጋጽ ትመርሕ ኣላ። ብድምር ነጥቢ ናይ ክልተ ሰናብቲ መራሕቲ ዘለዋ ተቐዳደምቲ ድማ እዞም ዝስዕቡ እዮም። ካብ ቀዳማይ ዲቪዥን ቀዳማይ ሃብቶም ፍጹም ካብ ሰንዓፈ፣ ካልኣይ መርሃዊ ጠዓመ ካብ ሰንዓፈ፣ ሳልሳይ ዓወት ረዘነ ካብ ሰንዓፈ። ካብ ካልኣይ ዲቪዥን ቀዳማይ ሰሎሞን ታደሰ ካብ ሰንዓፈ፣ ካልኣይ ማዕረግ ኣለነ ካብ ሰንዓፈ፣ ሳልሳይ እዮብ ይበልጾም ካብ ዓዲ ቀይሕ። ካብ ሳልሳይ ዲቪዥን ቀዳማይ ናትናኤል ኣዝመራ ካብ ሰንዓፈ፣ ካልኣይ ሰሎሞን ሃብተ ካብ ሰንዓፈ፣ ሳልሳይ ማርዶካይ ነጋሲ ካብ ሰንዓፈ። ኣብ ናይ ደቂ ኣንስትዮ ውድድር ተቐዳደምቲ ንኡስ ዞባ ሰንዓፈ ጥራየን ዝወዳደራ ዘለዋ። ብሓፈሻዊ ነጥቢ ቀዳመይቲ ርግኣት ደብረጽዮን፣ ካልኣይቲ መርሃዊት ሃብተ፣ ሳልሰይቲ ገነት ብርሃነ ብምዃን ብውህሉል ነጥቢ ድማ ይመርሓ ኣለዋ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።